ሰላም፣ ከመይ ውዒልኩም ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 30 ጥሪ ንፍርቂ መዓልቲ ንፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ኤርትራ ኣብ ኣህጉራዊ ምርኢት መጽሓፍቲ ካይሮ ትሳተፍ ኣላ። ኣብ ዞባ ደቡባዊ ቀይሕ ባሕሪ ኣብ ጥዕና ስድራ ቤትን ኮምን ዝምስገን ስራሕ ተዓሚሙ። ሰራሕተኛታት ዝተፈላለያ ትካላት ትሕዝቶ ሃገራዊ ባንክ ደም ንምስሳን 330 ከረጺት ደም ለጊሶም። ጀርመን ናብ ዩክሬን ነፈርቲ ውግእ ክትልእኽ መደብ ከም ዘይብላ ቻንስለር ኦላፍ ሹልዝ ኣፍሊጡ። ኢራን ንሓደ ካብ ወተሃደራዊ ትካላታ ዒላማ ዝገበረ መጥቃዕቲ ከም ዘፍሸለት ኣፍሊጣ። ኣብ ፓኪስታን ብዘጋጠመ ሓደጋ ተሽከርከርቲ ብውሕዱ 50 ሰባት ሞይቶም። ዝርዝር ዜና። ኤርትራ ብ25 ጥሪ ኣብ ዝተኸፍተ መበል 54 ኣህጉራዊ ምርኢት መጽሓፍቲ ካይሮ ትሳተፍ ኣላ። ኣብዚ ብቐዳማይ ሚኒስተር ዶክተር ሙስጣፋ ማድቡሊን ሚኒስተር ባህሊ ዶክተር ኒቪን ኣልኪላንን ዝተኸፍተ መደብ፣ ኤርትራ ብመገዲ ኤምባሲኣን ማሕበረ ኮምን ከም ዝተሳተፈት ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብዚ ኣህጉራዊ ምርኢት ንታሪኽን ጂኦግራፊያዊ ኣቀማምጣን ኤርትራ፣ ባህላውን ባህርያውን ጸጋታትን ብዙሕነታን፣ ከምኡውን ቱሪዝማዊ ሰሓብነታ ዝገልጽ መጽሓፍቲ ቀሪቡ። ኣምባሳደር ኤርትራ ኣብ ግብጺ ኣቶ ፋሲል ገብረስላሴ ኣብቲ መኽፈቲ ስነ ስርዓት ተረኺቡ ንላዕለዎት ኣጋይሽ ናይቲ ምርኢት መብርሂ ሂቡ። መበል 54 ኣህጉራዊ ምርኢት መጽሓፍቲ ካይሮ ክሳዕ 6 ለካቲት ክቕጽል እዩ። ኣብ ዞባ ደቡባዊ ቀይሕ ባሕሪ ጥዕና ስድራ ቤትን ኮምን ንምምዕባል ዝተኻየደ ጻዕሪን ውጽኢቱን ዝግምግም ርክብ ኣብ ከተማ ዓሰብ ተኻይዱ። ወኪል ኤሪና ኣሕመድ ዳኒ መሓመድ ዘዳለዎ ትሕዝቶ ዮናስ ኣብርሃም ክቕርቦ እዩ። ኣብ ዞባ ደቡባዊ ቀይሕ ባሕሪ ኣብ ጥዕና ስድራ ቤትን ኮምን ዝምስገን ስራሕ ከም እተዓመ ጨንፈር ሚኒስትሪ ጥዕና ብ28ን 29ን ጥሪ ኣብ ዓሰብ ኣብ ዘካየዶ ዓመታዊ ገምጋም ገሊጹ። ኣብቲ ሚኒስተር ኣሚና ኑር ሕሴንን ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይን ዝተረኽቡሉ ገምጋም፣ ኣብ 2022 ዝተሰላሰለ ጥዕናዊ ንጥፈታትን ዝተረኽበ ውጽኢትን ዝገልጽ ጸብጻባት ቀሪቡን ኣብ መደብ ስራሕ 2023 ተዘትዮን። ሓላፊ እቲ ጨንፈር ኣቶ መሓመድ ኣንዋር ኣብ ዝሃቦ ሓበሬታ፣ ምስ ናይ ስራሕ መሻርኽቲ ብምውህሃድ ኣገልግሎት ጥዕና ስድራ ቤትን ኮምን ንምምዕባል ብዝተኻየደ ጻዕሪ፣ ሸፈነ ኣገልግሎት ክታበት 98 ሚእታዊት፣ መርመራ ነፍሰ ጾራት 74 ሚእታዊት፣ ኣገልግሎት ሕርሲ ድማ 51 ሚእታዊት ከም ዝነበረ፣ ኣብቲ ዝድለ ደረጃ ንምብጽሑ ግና ዝያዳ ጻዕሪ ከም ዝሓትት ኣብሪሁ። ተርእዮ ተመሓላለፍቲ ሕማማት ብሓፈሻ ከም ዝጎደለ፣ መርመራ HIV ኤድስ ካብ ዝተገብረሎም ኣስታት 10,000 መጠን መልከፍቲ ባዶ ከም ዝነበረ፣ ሕማም ቲቢ ንምቁጽጻር ዝተኻየደ ስራሕ ድማ ኣተባባዒ ምንባሩ ተሓቢሩ። ኣቶ መሓመድ ኣንዋር ብተወሳኺ፣ ኮም ዝመርሖ መደባት ጽሬት ኣብ ኩለን ዓድታት ንምትእትታውን ተጠቃምነት ዓይኒ ምድሪ ንምዕባይን ብዝተዓመ ስራሕ፣ 94 ሚእታዊት ካብ ዓድታት እቲ ዞባ ነቲ መደብ ብምልኣት ከም ዝተግበሮ፣ ኣብ ቀዳማይ ርብዒ ናይዚ ዓመት ከም ዘርክባ ንምግባር መደብ ከም ዘሎ ገሊጹ። ኣብ ሆስፒታል ዓሰብ እውን ኣገልግሎት መጥባሕቲ፣ ሕክምና ስንን ዓይንን ከምኡውን ኣገልግሎታት ላቦራቶሪ፣ ኤክስሬይን ፊዚዮተራፕን ከም ተኣታተወ ኣፍሊጡ። ተሳተፍቲ ብወገኖም ኣብ መልከፍቲ ተመሓላለፍቲ ሕማማት ተራእዩ ዘሎ ምንቁልቋል ንምዕቃብ ብዕቱብ ክስራሕ፣ ኣብ ተጠቃምነት መድሃኒት፣ ጎስጓሳትን ኣስተምህሮታትን ክውደብ፣ ኮም ዝመርሖ መደባት ጽሬት ክሰፍሕ፣ ከምኡውን ዓቕሚ ሞያውያን ንምዕባይ ክስራሕ ዝብሉ ርእይቶታት ኣቕሪቦም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ ቃል፣ ኣገዳስነት መደባት ምውሓስ ጥዕና ዜጋታት ብመንጽር መደባት ልምዓትን ድሕነትን ብምጥቃስ፣ ኣብ ርሑቕ ገጠራት ተዘርጊሐን ዝርከባ ትካላት ጥዕና ብዕቱብ ክሰርሓን ተጠቃምነት ህዝቢ ከረጋግጻን ኣዘኻኺሩ። ሚኒስተር ጥዕና ኣሚና ኑር ሑሴን ብወገና፣ ኣቀማምጣን ክሊማን ናይቲ ዞባ ኣብ ግምት ብምእታው ዝተሰላሰለ ስራሕ ዝምስገን ምዃኑ ብምግላጽ፣ ኣብዚ ዓመት እዚ ኣብ ንዋትን ትሕተ ቅርጽን ጥዕና ዘሎ ሕጽረታት ንምምላእ ከም ዝስራሕ ኣረጋጊጻ። ኣብ ዞባ ማእከል ዝነጥፉ ሰራሕተኛታት ዝተፈላለያ ትካላት ትሕዝቶ ሃገራዊ ባንክ ደም ብምስሳን ዘይትትካእ ህይወት ንምድሓን ካብ 23 ክሳዕ 28 ጥሪ 330 ከረጢት ደም ለጊሶም። ኣብዚ መደብ ኣባላት ቤት ጽሕፈት ጠቕላሊ ሓለቓ ስታፍ ሚኒስትሪ ምክልኻል በለዛ፣ ማእከላይ ቤት ጽሕፈት ጉምሩክን ጨናፍርን፣ ኩባንያ ህንጸት ኣባይትን ልምዓትን ባድመ፣ ሃማመተ ንኡስ ዞባ ኣርባዕተ ኣስመራ፣ ምምሕዳር ንኡስ ዞባ ሰምበል፣ ቤት ማሕተም ሳቡርን ኤሪተልን ከም ዝተሳተፉ ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም ገሊጹ። ደም ምልጋስ ጻውዒት ዘየድልዮ ንኹሉ ሕብረተሰብ ብማዕረ ዝምልከት ምዃኑ ዝጠቐሰ ኣቶ መሓሪ፣ እቲ መደብ ንኽዕወት ሚኒስትሪ ጥዕና ኣብ ምምዕባል ሞያዊ ዓቕሚ ሰብን ምምላእ ናውትን ንዝገብሮ ዘሎ ወፍሪ ሞጒሱ። ኣብ ሃገራዊ ባንክ ደም ኣብ ሞያ ምኽሪ ዝነጥፍ ተሓጋጋዚ ነርስ መንእሰይ ፍስሃየ ኣቶ ብርሃን ብግዲኡ፣ ሕብረተሰብ ኣብ ወለንታዊ ልግሲ ደም ዘለዎ ርድኢት ዝያዳ ኣዕብዩ ትሕዝቶ ሃገራዊ ባንክ ደም ንምስሳን ወለንታዊ ተበግሶታት ከደንፍዕ ተላብዩ። ኣብቲ ወፍሪ ዝተሳተፉ ኣብ ዝሃብዎ ርእይቶ፣ ብወለንትኦም ዝለገስዎ ደም ኣብ ምድሓን ህይወት ውጹዓት ዘለዎ ኣስተዋጽኦ ከም ዝግንዘቡ ብምሕባር፣ ኣብ መጻኢ ብዝበለጸ ከም ዝሳተፉ ኣረጋጊጾም። ኣብቲ ኣጋጣሚ ኣብ ራብዓይ ጉባኤ ሃገራዊ ማሕበር ወለንታውያን ለገስቲ ደም ዝተመርጹ ኣካየድቲ ማሕበር፣ ኣብ መደባት 2023 ናይ ስራሕ ዝምድናን ዘተኮረ ርክብ ምስ ኣባላት ሃገራዊ ባንክ ደም ኣካይዶም። ማሕበር ኣእምሮኣውን ምዕባለኣውን ስንኩላን ጨንፈር ዞባ ሰሜናዊ ቀይሕ ባሕሪ ኣብ ግንዛቤ እቲ ሕማምን ኣገዳስነት ምጥርናፍ ኣብ ማሕበርን ዘተኮረ ኣስተምህሮ ኣብ ንኡስ ዞባ ገልዓሎ ወዲቡ። ኣባል ሆስፒታል ባጽዕ ዶክተር ፍስሃየ ኣብርሃም ኣእምሮኣውን ምዕባለኣውን ስንክልና ዘለዎም ቆልዑ ከም መዛንኦም ዝመሃርሉ ዕድል ከም ዘሎ፣ እዚ ድማ ኣጠማምታ ሕብረተሰብ ንምቕያር ኣበርክቶ ከም ዘለዎ ገሊጹ። እቲ መደብ ኣእምሮኣውን ምዕባለኣውን ስንክልና ዘለዎም ቆልዑ ኣብ ምልላይ ኣድላዪ ደገፍ ኣብ ምግባርን ልዑል ኣገዳስነት ከም ዘለዎ ዝሓበረ ሓላፊ ህዝባዊ ርክባት ምምሕዳር ንኡስ ዞባ ገልዓሎ ኣቶ ስዒድ ሱሌማን፣ ደገፍ ምምሕዳር ከም ዘይፍለዮም ኣረጋጊጹ። ተሳተፍቲ ኣብ ዝሃብዎ ርእይቶ፣ ዝቐሰምዎ ትምህርቲ ኣፍልጦኦም ከዕብዩ ከም ዝሓገዞም ብምሕባር፣ ኣብ ክንክንን ዕብየትን ደቆም ዓቲቦም ክሰርሑ ምዃኖም ኣረጋጊጾም። ኣብቲ ኣጋጣሚ ኣብቶም ቆልዑ ንኣርባዕተ መዓልታት ነጸርታ ብምግባር ዓይነት ስንክልንኦም ክልለ እንከሎ፣ ኣብ ማሕበር ከም ዝጥርነፉ ተገይሩ። ኤርትራውያን ተቐዳደምቲ ብሽክለታ ትማሊ ኣብ ስጳኛ፣ ጋቦን፣ ሕቡራት ኢማራት ዓረብን ኣብ ዝተኻየደ ውድድራት ዓወት ኣመዝጊቦም። ዝርዝሩ ተስፋልደት መብራህቱ ኣዳልይዎ ኣሎ፣ ይስዕብ። ኤርትራውያን ተቐዳደምቲ ብሽክለታ ሰንበት 29 ጥሪ ብዝተኻየደ ዝተፈላለየ ውድድራት ድሙቕ ዓወት ኣመዝጊቦም። ሓደ ካብ ብሉጻት ተቐዳደምቲ ዓለም ዝኾነ ቢንያም ግርማይ ኣብ ስጳኛ ብዝተኻየደ ውድድር ካልኣይ ተርታ ብምሓዝ ብሩር መዳልያ ተሸሊሙ። ኣብዚ 141.6 ኪሎ ሜተር ዝሸፈነ ናይ ሓደ መዓልቲ ውድድር ቢንያም ኣብ መወዳእታ ብዝተገብረ ሓያል ቅጽበታዊ ውድድር እዩ ብቕዓቱ ብምምስካር ካልኣይ ተርታ ሒዙ። በዚ ዓወት እዚ ኸኣ ኣብዚ ውድድር ሃዲማ ንዝወዓለት ጉጅለ ንምርካብ ሓያል ጻዕሪ ዘካየዱ ተቐዳደምቲ ቤልጅማዊት ክለብ ኢንተርማርሼ ጻምኦም ክረኽቡ ክኢሎም። ኤርትራዊ ተቐዳዳማይ ቢንያም ግርማይ ቅድሚ ሰለስተ መዓልቲ እውን ኣብ ስጳኛ ኣብ ዝተኻየደ ውድድር ነሓስ መዳልያ ከም ዝተሸለመ ይዝከር። እዚ ከምዚ ኢሉ እንከሎ፣ ኤርትራዊ ተቐዳዳማይ ሄኖክ ሙሉብርሃን ኣብ ናይ መወዳእታ መድረኽ ዙር ጋቦን ካልኣይ ተርታ ሒዙ ውድድሩ ፈጺሙ። ኣብዚ 130 ኪሎ ሜተር ዝሸፈነ መድረኽ ኣኽሊሉ ኣረፋይነ መበል 13 ተርታ ክሕዝ ከሎ፣ ኤፍሬም ገብረሂወት መበል 16፣ ዳዊት የማነ መበል 18፣ ናትናኤል ብርሃነ ኸኣ መበል 21 ተርታ ሒዞም ኣለዉ። ብመሰረት ናይ ሸውዓተ መድረኻት ውህሉል ውጽኢት፣ ኣብ ናይ ግዜ ውድድር ናትናኤል ብርሃነን ዳዊት የማነን ብተኸታታሊ ራብዓይን ሓምሻይን ተርታ ክሕዙ ከለዉ፣ ኣብ ናይ ነጥቢ ውድድር ከኣ ሄኖክ ሳልሳይ ደረጃ ሒዙ ውድድሩ ፈጺሙ ኣሎ። ብዘይካዚ ኣብ ውድድር ብሉጽ መንእሰይ ተቐዳዳማይ ሄኖክ ሳልሳይ ተርታ ክሕዝ ከሎ፣ ኣብ ናይ ዓቐብ ውድድር ከኣ ኣኽሊሉ ረፋይነ ሳልሳይ ወጺኡ። ሃገራዊት ጋንታ ቅድድም ብሽክለታ ኤርትራ ድማ ብቶታል ኢነርጂን ቤንጎልን ጥራይ ተበሊጻ ካብ 15 ጋንታታት ሳልሳይ ደረጃ ክትሕዝ በቒዓ ኣላ። ሓደ ካብ ምኩራት ኤርትራውያን ተቐዳደምቲ ዝኾነ መትከል እዮብ እውን ኣብ ሕቡራት ኢማራት ዓረብ ኣብ ዝተኻየደ ሳልሳይ መድረኽ ዙር ሳርጃ ሳልሳይ ተርታ ሒዙ ውድድሩ ብምፍጻሙ ንዓወት ኤርትራውያን ተቐዳደምቲ መሊሱ ድምቀት ሂብዎ ኣሎ። ዝኸበርኩም ተኸታተልትና፣ ዝቕጽል ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ጀርመን ናብ ዩክሬን ነፈርቲ ውግእ ክትልእኽ መደብ ከም ዘይብላ ቻንስለር ኦላፍ ሹልዝ ትማሊ 29 ጥሪ ኣፍሊጡ። ቻንስለር ሹልዝ ነዚ ዝሓበረ ፕሬዚደንት ዩክሬን ቮሎዲሚር ዜሌንስኪ ካብ መሻርኽቲ ዝበለን ሃገራት ናይ ነፈርቲ ደገፍ ድሕሪ ምሕታቱ እዩ። ምልኣኽ ነፈርቲ ንኲናት ዩክሬን መሊሱ ዘኸርር ምዃኑ ዝገለጸ ቻንስለር ኦላፍ ሹልዝ፣ ሃገሩ ነቲ ጻውዒት ከም ዘይትቕበሎ ኣረዲኡ። ናብ ዩክሬን ታንክታት ክትሰድድ ከም ዘይኮነት ክትሕብር ዝጸንሐት ጀርመን፣ ምስ ኣሜሪካ ድሕሪ ምዝርራብ ግና 14 ዘመናውያን ታንክታት ክትልእኽ ከም ዝወሰነት ይዝከር። መራሒት ኪዳን ሰሜን ኣትላንቲክ ኔቶ ዝኾነት ኣሜሪካ፣ ታንክታት ጥራይ ዘይኮነ ነፈርቲ ውግእ ክትሰድድ ከም እትኽእል እውን ክትእምት ጸኒሓ እያ። ንዩክሬን ዝግበር ዘሎ ገዚፍ ወተሃደራዊ ደገፍ ነታ ሃገር ናብ ፍጹም ዕንወት ዘምርሕን ነቲ ኲናት ካልእ ኣንፈት ዘትሕዝን ምዃኑ እያ ሩስያ እትሕብር። መንግስቲ ኢራን ትማል 29 ጥሪ ንሓደ ካብ ወተሃደራዊ ትካላት ሃገሩ ዒላማ ዝገበረ መጥቃዕቲ ሰብ ኣልቦ ነፈርቲ ከም ዘፍሸለ ገሊጹ። ሓይሊ ኣየር ኢራን ነቲ መጥቃዕቲ ከካይዳ ዝወጠና ሰለስተ ሰብ ኣልቦ ነፈርቲ ወቒዑ ከም ዘውደቐ እዩ ሓቢሩ ዘሎ። እቲ መጥቃዕቲ መቐጸልታ ናይቲ ወተሃደራዊ ገስጋስ ሃገሩ ንምብዳህ ክካየድ ዝጸንሐ ግዳማዊ ተጻብኦታት ምዃኑ ዝሓበረ መንግስቲ ኢራን ነቲ ፍጻሜ ኮኒንዎ ኣሎ። ይኹን እምበር መንግስቲ ኢራን እቲ መጥቃዕቲ ብመን ከም ዝተፈጸመ ዘኣንፍት ግምታት ዛጊት ኣይሃበን ዘሎ። ሃገራት ምዕራብ ኣብ ልዕሊ ወተሃደራውን ኒውክሌሳውን ዒላማታቱ ተጻብኦታት ከካይዳ ምጽንሐን እዩ መንግስቲ ኢራን ዝወቅስ። ብ29 ጥሪ ኣብ ፓኪስታን ብዘጋጠመ ክልተ ሓደጋታት ተሽከርከርቲ ብውሕዱ 50 ሰባት ሞይቶም። ኣብ ደቡባዊ ምዕራብ እታ ሃገር ብዘጋጠመ ሓደጋ ምግምጣል ህዝቢ እተመላልስ ኣውቶቡስ 40 ሰባት ክሞቱ እንከለዉ፣ ኣብ ሰሜናዊ ምዕራብ እታ ሃገር ብዝተኸስተ ተመሳሳሊ ሓደጋ ድማ ህይወት 10 ሰባት ጠፊኡ። ጠንቂ ናይቲ ሓደጋ ንምንጻር መርመራ ይካየድ ከም ዘሎ ሰብ መዚ ፓኪስታን ሓቢሮም ኣለዉ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣብ ምዕራባዊ ሸነኽ ፓኪስታን ብዘጋጠመ ሓደጋ ምጥሓል ጃልባ 12 ሰባት ከም ዝሞቱ ማዕከናት ዜና ኣቃሊሐን። ብኻልእ ወገን፣ ኣብ ሰሜናዊ ሸነኽ ፔሩ ብዝተኸስተ ሓደጋ ምግልባጥ ኣውቶቡስ 24 ሰባት ከም ዝሞቱ ተገሊጹ። ብሰንኪ እቲ ሓደጋ ህሱያት ዝርከብዎም ዓሰርተታት ከም ዝቖሰሉ ሰበ ስልጣን ፔሩ ሓቢሮም ኣለዉ። ኢጣልያን ሊብያን ኣብ ዕደና ባህርያዊ ጋዝ ዘተኮረ ናይ ልዕሊ 8 ቢልዮን ዶላር ስምምዕ ከቲመን። እቲ ውዕል ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ ምስ ላዕለዎት ሰብ መዚ ሊብያ ኣብ ከተማ ትሪፖሊ ኣብ ዘካየደቶ ርክብ እዩ ተኸቲሙ። በዚ ክሳዕ 2026 ዝትግበር ውዕል፣ ኩባንያ ነዳዲ ኢጣልያ ኣብ ክልተ ቦታታት ሊብያ ዕደና ጋዝ ከካይድ እዩ። እቲ ቁጠባዊ ፕሮጀክት ኣብ ሊብያ ድሕሪ 2000 ዓመተ ምህረት ዝዓበየ ምዃኑ ጸብጻባት ይጠቕሱ። መንግስቲ ሊብያ 80 ሚእታዊት ናይቲ ግዙፍ ፕሮጀክት ክውንን ምዃኑ እውን ኣፍሊጡ ኣሎ። ድሕሪ ምውላዕ ኲናት ዩክሬንን ኣብ ልዕሊ ሩስያ ዝጸደቐ እገዳን ሕጽረት ጋዝን ነዳድን ኣጋጢምወን ዘሎ ሃገራት ኤውሮጳ ኣማራጺታት ሃሰው ይብላ ምህላወን ዝፍለጥ እዩ። ኢጣልያ ኣብ ዝሓለፈ ቀረባ መዓልታት ምስ ኣልጄርያ ኣብ ነዳድን ጋዝን ዘተኮረ ውዕላት ከም ዝኸተመት እውን ይዝከር። ኣብ ኢራን ትማል 29 ጥሪ ብዝተኸስተ 5.9 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። በቲ ኣብ ሰሜናዊ ምዕራብ እታ ሃገር ዘጋጠመ ሓደጋ ዛጊት ሰለስተ ሰባት ከም ዝሞቱ ዝሓበሩ ሰብ መዚ ሲቪላዊ ድሕነት፣ ህሱያት ዝርከብዎም ልዕሊ 800 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ብዘይካዚ ብሰንኪ እቲ ምንቅጥቃጥ ከቢድ ትሕተ ቅርጻዊ ዕንወት ከም ዝወረደ እቶም ሰብ መዚ ብተወሳኺ ኣረዲኦም። በቲ ተፈጥሮኣዊ ሓደጋ ኣብ ልዕሊ 70 ዓድታት ንዋታዊ ክሳራ ከም ዝወረደ ዝጠቐሱ ጸብጻባት፣ ድሕሪ ምንቅጥቃጣት ነቲ ክሳራታት ከም ዘዕበዮ ሓቢሮም። ኣብ ኢራን ሓደጋ ምንቅጥቃጥ ምድሪ ክኽሰት ናይ ፈለማ ከም ዘይኮነ ዝጠቕሱ እቶም ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ ይገልጹ። ኣብታ ሃገር ኣብ 1990 ብዘጋጠመ 7.4 ሬክተር ምንቅጥቃጥ ልዕሊ 40,000፣ ኣብ 2003 ብዝተኸስተ ተመሳሳሊ ሓደጋ ድማ ልዕሊ 26,000 ሰባት ከም ዝሞቱ ይሕበር። ኣብ ቡርኪና ፋሶ መንግስቲ ግዳማዊ ምትእትታው ንምግታእ ንዝወስዶ ዘሎ ስጉምታት ዝድግፍ ሰላማዊ ሰልፊ ተኻይዱ። ኣሽሓት ሰልፈኛታት ኣብ ጎደናታት ርእሰ ከተማ ዋጋዱጉ ብምውጻእ መንግስቶም ሰራዊት ፈረንሳ ክወጽእ ንዝወስዶ ዘሎ ውሳኔ ዘለዎም ደገፍ ገሊጾም። እቲ ውሳኔ ልኡላውነትን ግዝኣታዊ ሓድነትን ቡርኪና ፋሶ ዘውሕስ ምዃኑ ብምጥቃስ ድማ እቲ ግዳማዊ ሓይሊ ኣብ ዝቐልጠፈ እዋን ክወጽእ ጸዊዖም። መንግስቲ ቡርኪና ፋሶ ሰራዊት ሃገሩ ሽበራ ንምምካት ዓቕሚ ከም ዘለዎ ብምሕባር፣ ፈረንሳ ሰራዊታ ኣብ ውሽጢ ሓደ ወርሒ ከተውጽእ ከም ዝኣዘዘ፣ ፈረንሳ እውን ነቲ ትእዛዝ ከም እተኽብሮ ከም ዝገለጸት ይዝከር። ኣብ ቡርኪና ፋሶ ክካየድ ዝጸንሐ ግዳማዊ ወተሃደራዊ ወፍሪ ንጸጥታውን ወተሃደራውን ኩነታት እታ ሃገር ካብ ምግዳድ ሓሊፉ ካልእ ፋይዳ ከም ዘይነበሮ እዮም ናይ ቀረባ ተዓዘብቲ ዝሕብሩ። ካብ 2012 ኣብ ማሊ ወተሃደራዊ ወፍሪ ከተካይድ ዝጸንሐት ፈረንሳ ብትእዛዝ መንግስቲ እታ ሃገር ኣብ መወዳእታ 2022 ከም ዝወጸት ይዝከር። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክንደግመልኩም። ኤርትራ ኣብ ኣህጉራዊ ምርኢት መጽሓፍቲ ካይሮ ትሳተፍ ኣላ። ኣብ ዞባ ደቡባዊ ቀይሕ ባሕሪ ኣብ ጥዕና ስድራ ቤትን ኮምን ዝምስገን ስራሕ ተዓሚሙ። ሰራሕተኛታት ዝተፈላለያ ትካላት ትሕዝቶ ሃገራዊ ባንክ ደም ንምስሳን 330 ከረጺት ደም ለጊሶም። ጀርመን ናብ ዩክሬን ነፈርቲ ውግእ ክትልእኽ መደብ ከም ዘይብላ ቻንስለር ኦላፍ ሹልዝ ኣፍሊጡ። ኢራን ንሓደ ካብ ወተሃደራዊ ትካላታ ዒላማ ዝገበረ መጥቃዕቲ ከም ዘፍሸለት ኣፍሊጣ። ኣብ ፓኪስታን ብዘጋጠመ ሓደጋ ተሽከርከርቲ ብውሕዱ 50 ሰባት ሞይቶም። ንሕጂ ዝተዳለወ ሓፈሻዊ ዜና በዚ ተፈጺሙ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ መዓልቲ።